ሰላም ብሩኻት፣ ከመይ ውዒልኩም? ከመይ ኣምሲኹም? ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ክኽፈቱ ዘለዎም ሸውዓተ መንፈሳዊ መጋረጃታት ብዝብል ካብ ትንቢት ኢሳይያስ ምዕራፍ 25 ካብ 1 ስጋዕ 9 ቅድሚ ሕጂ ዘሕለፍናዮ ካልኣይ ክፋል ሕጂ ከቕርብ እየ። ኣብ ወንጌል ዮሃንስ፣ ብሓፈሽኡ ኣብ ወንጌላት ክርስቶስ መጋረጃ ከም ዝቐደደ ተጻሒፉ ኣሎ። እዚ መጋረጃ እዚ ተራ ብተራ ከነምጽኦ እንተ ደኣ ኮይንና፣ ቅድም እቲ ቀዳማይ መጋረጃ ክርስቶስ ከም ዝኾነ ኣብ ዝሓለፈ መደበይ ኣሕሊፈ ነይረ። ብድሕሪኡ እናሰዓበ ዝኸይድ እቲ ብምሳሌ እታ ሰማያዊት ቤት መቕደስ ተሰሪሑ ዝነበረ ኣብ የሩሳሌም ኣብኡ ዝነበረ መጋረጃ ድማ ቀዲድዎ። እታ ኣብ የሩሳሌም ዝነበረት ቤት መቕደስ ምሳሌ ናይታ ሰማያዊት እያ እሞ፣ ናብታ ሰማያዊት ከይዱ ድማ ነቲ መጋረጃ ኣብ መንጎ ኣምላኽን ኣብ መንጎናን ዝነበረ መጋረጃ ብክርስቶስ ከም ዝተኸፍተ፣ ቀጺሉ ሽዑ እቲ ንደቂ እስራኤል ተሰዊርዎም ዝነበረ ክርስቶስ ንኣይሁድ ከም ዝገለጸሎም፣ ንደቀ መዛሙርቱ ከም ዝገለጸሎም፣ ምስኡ ተተሓሒዙ ዘሎ ድማ ኣብ ቃሉ ዝነበረ መጋረጃ ክርስቶስ ምስ ተገልጸሎም፣ እቲ ቃል እውን ምስኡ ከም ተገልጸሎም፣ ብድሕሪኡ ናብ ኣህዛብ ከይዶም በዓል ጳውሎስ ጉልባብ ኣብ ኣህዛብ ዝነበረ ከም ዝቐንጠጡ፣ ጉልባብ ክርስቶስ ንዓኣቶም ጉልባብ እዩ፣ ኣይፈልጥዎን እዮም እሞ ክርስቶስ ቀሪቡሎም፣ ክርስቶስ ኣባኻትኩም ተስፋ ክብሪ እዩ ኢልዎም ሰብ ቆሎሴ። ሽዑ ነተን ጽሑፋት ድማ ከስተውዕልወን ድማ ኣብ ኣህዛብ ዝነበረ ጉልባብ ድማ ከፊትሎም። ብጠቕላልኡ ደረጃ ብደረጃ ሸውዓተ መጋረጃታት ርኢና ነርና። ብምቕጻል ሎሚ እውን ኣብርህ ኣቢለ ከቕርቦ እየ እሞ፣ እቲ መጋረጃ ምስ ተኸፍተ ኩሉ መዝገብ እግዚኣብሔር ንዓና ከም ተዋህበ ብምቕጻል ሕጂ እውን ክንመሃር ኢና። እምበኣር እግዚኣብሔር ከዘክረናን ዝጎደለ ክምልኣልናን ክንጽሊ ኢና። ቅዱስ ኣቦ፣ ነመስግነካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ስለ ህያው ቃልካ፣ ስለ ሓቂ ቃልካ ድማ ነመስግን። መጋረጃና ካብ ግዜ ናብ ግዜ እናቐደድካ፣ ኣብ ቃልካ፣ ኣብ ወድኻ፣ ኣብ ስምካ፣ ኣብ ሓይልኻ ዘሎ መጋረጃታት፣ ኣብ ደምካ ዘሎ መጋረጃታት ካብ ግዜ ናብ ግዜ እናተገልጸ፣ ሓይሉ፣ ተኣምራቱ፣ ተግባራቱ ክግለጸልና ኣዝዩ ኣገዳሲ እዩ እሞ፣ እንሆ እቲ ጽሑፍ ዝምስክሮ ጥራይ ዘይኮነስ፣ ካባኻ ብምግላጽ እንረኽቦ እናረኸብና፣ እግዚኣብሔር ናይቲ ተጻሒፉ ዘሎ ድሮ ቃልካ ልብና በሪሁ፣ ምስትውዓልና መሊኡ፣ ብምልኣት ክንፈልጠካ ብየሱስ ክርስቶስ ንጽሊ ኣለና። ክርስቶስ ክንፈሊጥናካ ክንብል ኣይንኽእልን ኢና። ዘይትውዳእ ምስጢር ኢኻ። ቃልካ ፈሊጥናዮ ክንብል ኣይንኽእል ኢና። ዘይውዳእ ምስጢር እዩ። ስለ ሃብትኻ ድማ ነመስግነካ፣ ስለ መዛግብትኻ ድማ ተመስገን። ካብ ዘለኣለም ንዘለኣለም ስምካ ይባረኽ፣ ብኢየሱስ ክርስቶስ ስም፣ ኣሜን። ኣብ ኢሳያስ 25 ፍቕዲ 7፣ ኣብዚ ኸረንዚ ነቲ ንኹሎም ህዝብታት ዝጋርድ መጋረጃን ነቲ ንኹሎም ኣህዛብ ዘጎልብብ መጎልብብን ከጥፍኦ እዩ፣ ከርሕቖ እዩ ኢሉ ተስፋ ዝሃቦ ኣብ ከረን ሞርያ፣ ኣብቲ ኣብርሃም ንወዱ ይስሐቅ ክስውኦ ዝኸደሉ፣ ኣብቲ ዳዊት ካብ ሓደ በዓል ሕርሻ ዝገዝኦ እሞ ኣብኡ ድማ ቤት መቕደስ ዝሰርሓሉ፣ ንሳ እታ ክርስቶስ ምስ ተሰቕለ ኣብ ክልተ መጋረጃ ዝተተረላ ስፍራ እሞ፣ ኣብቲ ከረን እግዚኣብሔር፣ ኣብቲ ከረን ስቕለት፣ ኣብኡ እግዚኣብሔር ንኹሉ መጋረጃ መወዳእታ ገይሩሉ እዩ። ስብሓት ንስሙ ይኹን። እግዚኣብሔር ንሙሴ እታ ቤት መቕደስ ስርሓያ ክብሎ ከሎ ኣብቲ ኣፍ ደገ መጋረጃ፣ ኣብቲ ናብ ቅዱስ ቦታ እተኣትወሉ መጋረጃ፣ ኣብቲ ናብ ቅድስተ ቅዱሳን እተኣትወሉ መጋረጃ፣ ብፍላይ እቲ ናብ ቅድስተ ቅዱሳን እተኣትወሉ መጋረጃ ናብቲ እግዚኣብሔር ዘለዎ፣ ክብሩ ዘለዎ፣ ህይወት ዘለዎ፣ ኣብቲ ቅድስተ ቅዱሳን ክብሪ እግዚኣብሔር ኣሎ። ሓደ ታቦት ጸርዎ ዘሎ ህያው ምስክር ዝኾነ ዘንጋ ኣሮን፣ ጽላት ሙሴ፣ ኣብ ፍዮ ወርቂ ዝተቐመጠ ድማ ማና ምስክር እዮም። ህያው ምስክር፣ ምስክር ክንብል ከለና ህያው ማለት እዩ። ማና ከም ዝነበረ ከመይ ጌርና ንፈልጥ? ቀደም እዩ ምስ ደቂ እስራኤል ሓሊፉ ከም ዝነበረ ግና ምስክር ኣብቲ ቅድስተ ቅዱሳን እንታይ ማለት እዩ? ህያው ምስክር። ኣሮን የለን፣ በትሩ ድማ ኣገልግሎቱ ምስኡ ሓሊፉ እዩ። እታ በትሪ ናይ ኣሮን ግና ኣክንዲ ኣሮን ዝትክእ ንዘለኣለም ሊቀ ካህናት ኮይኑ ዝነብር ኢየሱስ ክርስቶስ ህያው ምስክር። እቲ ቀዳማይ ታቦት፣ I mean፣ ጽላት ካብ ከረን ሒዝዎ ዝመጸ ጣዖት መሰምለኹ ቁጣዕ እግዚኣብሔር ኣብ ሙሴ ነቲ ክልተ ጽላት ኣብ ኢዱ ሒዝዎ ዝነበረ ሕምሽሽ ኣቢልዎ እዩ እሞ ክርስቶስ ብሰሪ ኣበሳና ተሓምሽሹ ከም ብሓድሽ እንደገና ሰሪሑ ጸሪብካ እምኒ ምጻለይ እሞ ኣብኡ ክጽሕፎ እየ ኢሉ ከም ብሓድሽ ንሱ እዩ ኣብቲ ታቦት ምስክር ተቐመጠ እሞ ንዘለኣለም ህያው ኮይኑ ዝነብር ሕጊ እግዚኣብሔር ዘይፈርስ እተን 10 ትእዛዛት ኣብ ጽላት ተጻሒፈን ኣብ ወረቐት ዝተጻሕፋ ሕጂ እቶም ብክርስቶስ ዝኣመኑ ኣብ ልቦም ዝጸሓፎ ማለት እዩ። ሕጊ መንፈስ ህይወት ይብል ሮሜ 8ይ ምዕራፍ 1ን 2። ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራ የውፅእ። ብኡ እንተ ደኣ ተመሪሕና ብውሽጢ ኣብ ልቦም ክጽሕፎ ኣብ ሓሳባቶም ድማ ከእትዎ ይብል። ዕብራውያን 8 ካብ 13 ስጋዕ መወዳእታ፣ ካብ 12 ስጋዕ መወዳእታ። እግዚኣብሔር ተመስገነ ይኹን። ክጽሕፎ እየ ይብል። ኣብ ታሽዓይ፣ ኣብ 10ይ ምዕራፍ ከ ካብ 12 ክሳዕ 18 ዘሎ፣ ብፍላይ ካብ 16 ክሳዕ 18 ኣብ ልቦም ክጽሕፎ እየ ይብል መንፈስ ቅዱስ እዩ። ብመንፈስ ቅዱስ ዝተጻሕፈ ማለት እዩ። ህያው ምስክር። ስለዚ ኣብቲ ቅድስተ ቅዱሳን ክብሪ ኣሎ። እግዚኣብሔር ይመስገን። መብራህቲ እግዚኣብሔር ኣሎ። ህይወት ዘለዎ ምስክር ከዓ ህይወት ኣሎ። ናብ ህይወት፣ ናብ ክብሪ፣ ናብ ብርሃን ከእትወና መጋረጅኡ ዝቐደደ ኣምላኽ ብወዱ ብየሱስ ክርስቶስ ብሩኽ ይኹን። ኣብኡ ዘጽልሉ ኪሩቤል ኣለዉ። መንበር መተዓረቐ ኣሎ፣ ደሙ ዝንጸገሉ ናይ ዕርቂ ቦታ እዩ። እግዚኣብሔር ተመስገን ይኹን። ዓሪቑና ብደሙ፣ ስብሓት ንስሙ ይኹን። ስለዚ እዚ መጋረጃ እዚ ሳላ የሱስ ክርስቶስ ተኸፊቱ። ክብሪ ንስሙ ይኹን፣ ክብሪ ንስሙ ይኹን። እምበር ኣነ እቲ መንገድን እቲ ሓቅን እቲ ህይወትን እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን ኢሉ። ብዘይ የሱስ ናብ ኣቦ፣ ናብቲ ክብሪ፣ ናብቲ ህይወት፣ ናብቲ ብርሃን ክመጽእ ዝኽእል የለን። ሎሚ ኣብ ዓድኻ፣ ኣብ ዓድና፣ ኣብ ዝኾነ ቦታ ክርስቶስ ከዊሎም ጋሪዶም ካልእ ተኪኦም ናብ ኣምላኽ ክትመጽእ ከም ዘይትኽእል ገይሮም ሓሶት ትምህርቲ እናመሃሩ፣ ኣቕሽሽቲ ዝበሃሉ፣ ካህናት ዝበሃሉ፣ ደብተራታት ዝበሃሉ፣ ካርዲናላት ዝበሃሉ፣ ጳጳሳት ዝበሃሉ፣ ዘይተጻሕፈ ዘንብቡ፣ ክርስቶስ ተዛረቦ ቃል ዝግልብጡ። ኤርምያስ ምዕራፍ 8 ናይቶም ሓሰውቲ ብርዒ ጽሑፍ ነቲ ቃል ሓቂ ገልቢጥዎ እዩ ይብል። ገልቢጦሞ እግዚኣብሔር ከዓ ክግልብጦም እዩ። እግዚኣብሔር ምስ ነቲ ቃሉ ዝጠዊ ይጠውዮ፣ ክጠውዮም እዩ። እግዚኣብሔር ቃሉ ካብ ዝሓልፍ ሰማይን ምድርን ክሓልፍ ይቐልል። ስማዕ፣ ኣስተውዕል። ባእሲ የብልና ንሕና ምስ ሃይማኖት፣ ምስ ሓቂ ግን ዝፃረር ንቃወሞ፣ ንቃወሞ መን ምዃኑ ብዘይገድስ። እምበር መን ጋሪዱካ ከም ዘሎ ፍለጥ። ደቂ እስራኤል ነቲ ህዝቢ፣ እቶም መምሃራን፣ ፈሪሳውያን፣ ጸሓፍቲ፣ ፈለጥቲ ሕጊ ገልቢጦም ነቲ ህዝቢ ጌጋ ምሂሮሞ እሞ የሱስ መጺኡ ነቲ ሓቂ ምስ ቀልዖ ባእሶም ምስ የሱስ ነይሩ። ሎሚ ኸ እዞም ሕጂ ዘለዉ ባእሶም ምስ የሱስ እዩ። ጸረርዎ ነይሮም ካህናት፣ ፈለጥቲ ሕጊ፣ ጸሓፍቲ፣ ፈሪሳውያን። ሎሚ ኸ ከምኡ፣ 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 ሕጂ እውን ከምኡ። እሞ ተዓኒዶም ኣሕሊፉ ሂብዎም ዶ? ኣሕሊፉ ክበካ እዩ እንተዘይተመሊስካ። ኣታ ቀሺ እናበልካ፣ ደብተራ እናበልካ ንቃል ኣምላኽ ክትጠው ትነብር። መጽሓፍ ቅዱስ ኣርባዕተ ወንጌላት ኣንብቦ። ክርስቶስ እዩ እቲ መጋረጃ ዝቐደደ። ናብ ኣቦ ናብቲ ቅድስተ ቅዱሳን ክንኣቱ ዝገበረ ስብሓት ንስሙ ይኹን። ኣሜን። እግዚኣብሔር ይመስገን። እምበር ናብኡ እናኣቱ ኸ ንመን ክሰግድ? ኣምላኽ መንፈስ እዩ። እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግባእ ምስ በለ፣ ግቡእና ጥራይ ነጊሩ ስቕ ኣይበለን። ኣቦ ከም ዝኣመሰለ ሰገድቲ እዩ ዝደሊ ኢሉ። ነዚ ደሊኡ ንወዱ መጋረጃ ክቐድድ ገይርዎ። ጉልባብ ካብ ኣህዛብ ዝኣለየ፣ መጋረጃ ካብ ደቂ እስራኤል ዝቐደደ ስብሓት ንስሙ ይኹን። መጋረጃ ንመን ይምልከት? ንደቂ እስራኤል፣ ነቶም ምስ ኣምላኽ ሕብረት ዘለዎም ብቤት መቕደስ ናብ ኣምላኽ ክመፁ እግዚኣብሔር ምሳሌያዊ ገይሩ ብሙሴ ኣቢሉ ዝበፅሖም። ጉልባብ ግን ንኣህዛብ መጋረጃ የብሎምን። ኣህዛብ ጉልባብ እንታይ ማለት እዩ? ጉልባብ ብሰይጣን፣ ንሳቶም ድማ ብሓሶት ትምህርቲ፣ ብሓሶት ፍልስፍና፣ ብጠንቆልቲ ጉልባብ ኣለዎም። መጋረጃ ንመን? ንኣይሁድ። እንታይ ጋሪድዎም? ነቲ ቃል ከይርድኡ፣ ነቲ ቃል ከየስተውዕሉ፣ ከምቲ ሙሴ ኣብ ገጹ ጉልባብ ዝገብር ዝነበረ። ጉልባብ እንታይ ማለት እቲ ጉልባብ? ነቲ ክብሪ እግዚኣብሔር ከይርእዩ፣ ነቲ ጉልባብ ኣብ ሙሴ ዝገበሮ ኣብ ቤት መቕደስ ከምፅኦ ከሎ መጋረጃ ኢልዎ። ምክንያቱ ናብ ቅድስተ ቅዱሳን ክትኣቱ ከለኻ መጋረጃ ይኹን ኢሉ። እንታይ ኢሉ? ኣብ 36፣ ኣብ 36 ዘፀኣት ካብ 35 ክሳዕ 38 እዚ ቃል እዚ ተፃሒፉ ኣሎ። ዘፀኣት 36 ካብ 35 ክሳዕ 38 ከምዚ ይብል። እግዚኣብሔር ዝተመስገነ ይኹን። ነንብቦ እስከ እንታይ ይብል ኣሎ? ምዕራፍ 36 ካብ 35 ክሳዕ መወዳእታ ከምዚ ይብል። ነቲ መጋረጃ ድማ ናብ ቅድስተ ቅዱሳን ዘእቱ መጋረጃ ምስናይ ብብልሓት ፈላጥ እተገብረ ኪሩቤል ገይሩ ካብ ሰማያውን ሕብሪ ደምን ጽሩይ ቀይሕን እተፋሕሰ ልሕፅን ጣጥዕን ገበሮ። ኣርባዕተ ሕብሪ። እቲ መጀመርያ ዘሎ ቤት መቕደስ ናብ ኣጸድ እተኣትወሉ በርባዕተ ኣዕኑድ ኣርባዕተ ዓይነት ሕብሪ ዘሎ። እቲ ናብ ቅድስተ ቅዱሳን ዳሕረዋይ ዘሎ እተኣትወሉ ከዓ ልክዕ እቲ ሕብሩ ሓደ እዩ። ኣርባዕተ ኣዕኑድ ከዓ ኣለዎ። ኣብቲ ቀዳማይ መጋረጃ ናብ ኣጸድ እተኣትወሉ ኣርባዕተ፣ ናብቲ ቅድስተ ቅዱሳን ዳሕረዋይ እተኣትወሉ ኣርባዕተ መጋረጃ። እቲ ሕብሪ ኸ ኣርባዕተ። ክርስቶስ ኣብ ወንጌላት ኣብ ማቴዎስ፣ ኣብ ማርቆስ፣ ኣብ ሉቃስ፣ ኣብ ዮሃንስ በርባዕተ መልክዑ ዝተገልጸ ወዲ ኣምላኽ። ከምቲ እቶም ጸወርቲ መንበር፣ እቲ ሓደ ነንበሳ፣ እቲ ሓደ ንብዕራይ፣ እቲ ሓደ ንሰብ፣ እቲ ሓደ ንንስሪ ዝመስል። ወንጌል ዮሃንስ ንንስሪ ይመስል የሱስ። ወንጌል ሉቃስ ንሰብ ይመስል የሱስ። ወንጌል ማርቆስ ንብዕራይ ሓላል ግዙእ ይመስል የሱስ። ወንጌል ማቴዎስ ነንበሳ ይመስል የሱስ። ኣንበሳ ንጉስ በርባዕቲኡ መልክዕ ዝተገልጸ ወዲ ኣምላኽ። ስብሓት ንስሙ ይኹን። እሞ እቲ ኣርባዕተ ሕብሪ ኸ ሰማያዊ፣ ሰማያዊ ስለ ዝኾነ፣ ሕብሪ ደም ደሙ ስለ ዝፈስስ፣ ወንጌል ሉቃስ፣ ሰማያዊ ወንጌል ዮሃንስ፣ ሕብሪ ደም ወንጌል ሉቃስ፣ ጽሩይ ቀይሕ ነገስታት ዝገብርዎ ፓርፕል ዝበሃል ኣብ መንጎ ቀይሕን ኣብ መንጎ ብጫን ዘሎ ሮዛ ዝመስል ጽሩይ ቀይሕ ኢልዎ። ንግስነት ማቴዎስ ማለት እዩ። እተፋሕፀ ልሕፂ እንጣጢዕ ጻዕዳ ጽድቁ ምእዛዙ ዘመልክት ወንጌል ማርቆስ፣ ወንጌል ዮሃንስ፣ ወንጌል ሉቃስ፣ ወንጌል ማቴዎስ፣ ወንጌል ማርቆስ። ኣርባዕተ ዓንዲ ሽጢም ድማ ገበረሉ፣ ብወርቂ ከዓ ለበጦ። መሰቃቀሊኡ እውን ካብ ወርቂ ነበረ። ኣርባዕተ እግሪ ብሩር ድማ ብፍሲ ገበረሉ። መጋረጃ ኣፍ ደገ ድንኳን ከዓ ካብ ሰማያውን ሕብሪ ደምን ጽሩይ ቀይሕን እተፋሕፀ ልሕፂ እንጣጢዕን ገይሩ ጠለፎ። ነቲ ሓሙሽተ ኣዕኑድ ድማ ምስ መሰቃቀሊኡ ገበሮ። ነቲ ጉልላት እዚ ከዓ ናብ ኣብቲ ናይ ኣጸድ ምስ ኣተኻ ዘሎ ብድሕሪኡ ቅዱስ ቦታ ዝበሃል ንዕኡ ድማ ሓሙሽተ ኣዕኑድ ኣለዎ። እግዚኣብሔር ተመስገን ይኹን። እሞ እቲ ናብ ቅድስተ ቅዱሳን ዘእቱ መጋረጃ ብብልሓት ፈላጥ እተገብሩ ኪሩቤል ኣብኡ ተሳኢሎም ኣለዉ። ስለምንታይ? ብኪሩቤል ብሱራፌል ዝሕሎ መንበሩ ከዓ ብኡ ዝተኸበበ እግዚኣብሔር ከመልክት እዩ። ናይ እግዚኣብሔር ቦታ ስለ ዝኾነ ናብ እግዚኣብሔር ከእትወና፣ ናብ ክብሪ ከእትወና። ዕብራውያን ምዕራፍ 2 ናብ ክብሪ ከእትዎም። ኣታ ኩሎም ሓጢኦም ይብል። እንታይ ስኢኖም? እንጌራ ኣይኮነን፣ ክዳን ኣይኮነን፣ ገንዘብ ኣይኮነን፣ ስልጣን ኣይኮነን፣ ትምህርቲ ኣይኮነን። እንታይ ዳ? ክብሪ እግዚኣብሔር። ኩሎም ሓጢኦም ክብሪ እግዚኣብሔር ስኢኖም ይብል ሮሜ ምዕራፍ 3 23 24። ድሓር ግን ነቲ ኣብ መንጎናን ኣብ መንጎ ኣምላኽን ዝነበረ ከልካሊ መሰፍረሶ ናብ ክብሪ ንዑ እተው ኢሉ እግዚኣብሔር መጋረጃ ቀዲዱልና። ብመን? ብወዱ ብየሱስ ክርስቶስ። ማርያም ዶ ተሰቒላትልካ እያ? ገብርኤል ተሰቒሉልኪ? መልኣኽ እኳ እዩ፣ ስጋ ይለበሰን። ማርያም ከ ንኽትወልዶ እግዚኣብሔር ጸጋ ሂብዋ መሕለፊት ኮይና እምበር ተሰቒሉ ዘድሓነ ቃል ስጋ ዝኾነ የሱስ ጥራይ እዩ። ንዘመናት ከስሕትዎ ዝጸንሑ ዘመን ይኣክል። ብሽም የሱስ ክርስቶስ ይኣክል፣ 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 ይኣክል። እግዚኣብሔር ይመስገን። እሞ ነንብቦ እስከ ዕብራውያን 2 እንታይ ኢሉ? ንሱ ንብዙሓት ናብ ክብሪ እናእተዎም ኢሉ። ምዕራፍ 2 መን? የሱስ ክርስቶስ። ካብ 10 ክሳዕ 13። እቲ ኩሉ ምእንትኡ ኩሉ እውን ብኡ ዝኾነ፣ ኩሉ ምእንትኡ እዩ ተፈጢሩ፣ ምእንቲ የሱስ። ኩሉ ኸዓ ብኡ እዩ ተፈጢሩ። ኣሜን። ናብ ነፍሱ ኸዓ መሊስዎ ግዲ ናቱ እዩ እሞ ናብ ክርስቶስ ንዓ። ኣብ ክርስቶስ እዩ ኩሉ ክጥቕለል። ኤፌሶን ምዕራፍ 1 ፍቕዲ 8 ክሳዕ 10። እቲ ኩሉ ምእንትኡ ኩሉ እውን ብኡ ዝኾነ ንብዙሓት ውሉድ ዳግም ዝተወልዱ ህይወት ዝረኸቡ ካብኡ ናብ ክብሪ እናእተዎም ነቲ ርእሲ ምድሓኖም ብስቅያት ክፍጽም ተገብኦ። ነቲ ናይ ምድሓኖም ሰራሒ ገባሪ ብስቅያት ክፍጽም ተገብኦ። ኣብ መስቀል ተሳቒዩ ሓጢኣት ከይገብር ነፍሱ ንስቓይ ኣሕሊፉ ሂቡ። ማለት እቲ ዝቕደስን እቶም ዝቕደሱን ኩላቶም ካብ ሓደ እዮም። በዚ ምኽንያት እዚ ስምካ ንኣሕዋተይ ክነግሮም ኣብ ማእከል ማሕበር እውን ክዝምረልካ ኢሉ። ኣሕዋተይ ነቶም ውሉድሲ ኣሕዋተይ ክብሎም ኣይሓፍርን። ስለምንታይ? ካብቲ መንፈሱ ስለተመቕሉ። እቲ ኣባ ኣቦ ኢሉ ዝፅውዕ እቲ ሓደ ወዲ ኣምላኽ ክብሎ ዝግባእ ካብ መንፈሱ ስለተመቐልና፣ ንሕና ድማ ብምኽንያት ወዱ የሱስ ክርስቶስ ኣባ ኣቦ ክንብል ዘይግብኣና ዝነበረ መንፈስ ውልድነት ተቐቢልና ኣባ ኣቦ ኢልና ንእግዚኣብሔር ክንፅውዖ ካብዚ ዝዓቢ መሰል እንታይ ኣሎ? እንታይ ኣሎ? ስብሓት ንስሙ ይኹን። ናብ ክብሪ እናቶም ናብቲ እግዚኣብሔር ዘለዎ ስፍራ ምሕረት ኣበይ? ኣብቲ ልዕሊ ታቦት ዘሎ መንበር መተዓረቒ ብደሙ መተዓረቒ ገይሩ ኣቒምዎ። ሮሜ 3 ካብ 23 ክሳዕ 26 መተዓረቒ ገይሩ ኣቖሞ። ጽድቁ ምእንቲ ኸርኢ። ስብሓት ንስሙ ይኹን። እሞ ናብኡ ምስ ኣተና ንወዱ ካብ ሃበና ኢሉ ሮሜ 8 30 ድሓር 31 ድሓን ካብ 30 ኣንብቦ። ነቶም ቀደም ዝመደቦም ንዓኣቶም ጸውዖም፣ ነቶም ጸውዖም ንዓታቶም ብወንጌል ገይሩ ምስ ኣመኑ ኣጽደቖም፣ ነቶም ዘጽደቖም ከዓ መወዳእቱ ናብ ክብሪ ኣቶም ኣኽበሮም። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነ ኸመን እዩ ዝቃወመና? ነቲ ሓደ ወዱ እኳ ምእንታና ኣሕሊፉ ካብ ሃቦ ከመይ ካልእ ኩሉ ምስኡ ዘይህበና? ማለት መጋረጃ ምስ ተኸፍተ ኩሉ በረኸት እግዚኣብሔር። ብድሕሪኡ እኳ ኢየሱስ ንዓና ኮይኑ፣ ብድሕሪኡ እኳ መንፈስ ቅዱስ ንዓና ኮይኑ፣ መንፈስ ቅዱስ ከይተረፈ መዛግብቲ እግዚኣብሔር ተኸፊቱ በረኸት። ስብሓት ንስሙ ይኹን። መጋረጃ ከይተኸፍተ በረኸት የለን። እምበር እቲ መጋረጃ ካብ ላዕሊ ክሳዕ ታሕቲ ዝቐደዶ ባዕሉ እግዚኣብሔር ከም ዝኾነ ኣብ ማቴዎስ 27 ተገሊጹ ኣሎ እሞ ባዕሉ እዩ ልቢ ሰባት ዝኸፍት። ኣብ ርእስኺ ኣብ ኣሕዛብ ዘሎ መጎልበቢ ዝቕንጥጥ ንሱ ባዕሉ እዩ። ወንጌል ሰሚዕካ ተቐበል። ንየሱስ ከይተቐበልካዮ በተን ጽሑፋት ህይወት ትረክብ እናመሰለካ፣ ንሳተን ግና ብዛዕባኡ እየን ዝምስክራ ዘለዋ። ንዕኡ ተቐበልዎ። ማርያም እንታይ ኢላ? ንዕኡ ስምዕዎ። ኣብቲ መርዓ ሙሴ ኸ ከምዚ ኸማይ ዝበለ ነቢ ከተንስኣልኩም እዩ፣ ንዕኡ ዘይትሰምዕ ነፍሲ ካብ ህዝባ ክትብንቆስ እያ ኢሉ። ግብረ ሃዋርያት ምዕራፍ 3፣ ግብረ ሃዋርያት ምዕራፍ 3፣ ግብረ ሃዋርያት ምዕራፍ 3 ካብ ህዝባ ክትብንቆስ እያ ኢሉ። ስምዑ፣ ስምዓት ሓወይ፣ ናብ የሱስ ንዓ። ህይወት ኣብኡ እያ ዘላ። ወዲ ኣምላኽ ዘለዎ ህይወት ኣሎ፣ ወዲ ኣምላኽ ዘይብሉ ህይወት የብሉን። ሃይማኖት ዘይብሉ ይበለካን፣ ቤተክርስትያን ዘይከይድ ኣይበለክን። የሱስ ኣለካ ዶ? ተቐቢልካዮ ዶ? ቀዳማይ መልእኽቲ ዮሃንስ 5ይ ምዕራፍ ካብ 10 ክሳዕ 13። ስብሓት ንስሙ ይኹን። በረኸት ኣምላኽ ክትረክብ፣ ሕድገት ሓጢኣት፣ ጸልማት ክግፈፍ፣ ብብርሃንካ ብርሃን ንርኢ ኣሎና እዩ ዝብል። ንሱ እዩ ከብርህ ዘሎ። መዝሙረ ዳዊት 36 ፍቕዲ 9። ጳውሎስ ናብ ኣህዛብ እሞ ኺድ፣ ካብ ስልጣን ጸልማት ናብ ብርሃን፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ናብ ኣምላኽ፣ ካብ ሞት ናብ ህይወት ምእንቲ ክሳገሩስ ኣዒንቶም ክትከፍተሎም። ብምንታይ? ብወንጌል። ንሊድያ ልባ ዝኸፈተ፣ ነተን ጽሑፋት ከስተውዕልዎ ንኣእምሮኦም ዝኸፈተ፣ ኣብ ዝሓለፈ ዘንበብናዮ ሉቃስ 24 ካብ 44 ክሳዕ 45 ነተን ጽሑፋት ኣብ ሕግን ነቢያትን መዝሙራትን ብዛዕባ የሱስ ተጻሒፉ ዝነበረ ክኸፍተሎም፣ ኡፍ፣ ነተን ጽሑፋት ከስተውዕልዎን ኣእምሮኦም ከፈተሎም። ኣበይ ነይሩ እቲ መጋረጃ? ኣብ ኣእምሮ። ሳላ ዝነገርኩኹም ቃል ድሮ ንጹሃት ኢኹም ኢሉ። ብእልፊ ናይ ሃይማኖት ጽሑፋት ዝደርዕዎም ብምሉእ ቅንጥጥ ቃሉ ግልጽ። የሱስ ምስ ተገልጸልካ ቃሉ ድማ ክግለጸልካ እዩ። ሓሶት እናመሃርካ ተዳናግር ዘለኻ ዲያቆን እየ ትብል ቀሺ ደብተራ፣ ብሽም የሱስ ስማዕ፣ ሰብ ኣይተደናግር። ከጥፍኣካ እዩ እግዚኣብሔር፣ ከጥፍኣካ እዩ እግዚኣብሔር። ናይ መጨረሻ ደወል ይነግረካ ኣለኹ። ናይ መጨረሻ መልእኽቲ ይነግረካ ኣለኹ። እግዚኣብሔር ተመስገን ይኹን። እምበኣር እዛ ኣብ ግብሪ ሃዋርያት 26 ካብ 16 ክሳዕ 18 ኣዒንቶም ክትከፍተሎም። ዓይኒ ናይ ምንታይ? ናይ ስጋ ዓይነ ልቦና መጋረጃ ዘጸልመቶም። ጉልባብ ከ? ጉልባብ ኣብ ኢሳይያስ ዘንበብናዮ ናይ ኣህዛብ ኣብ ቆሎሴ ጽሒፍዎ ኣሎ። እንታይ እዩ እዚ ጉልባብ እዚ? ኣብ ኢሳይያስ ምዕራፍ 60 ዘንበብናዮ እንታይ እዩ? ንኣህዛብ እንታይ የጎልብቡ? ጉልባብ። ምኽንያቱ ንመጋረጃ ካብ ኣህዛብ፣ ንጉልባብ ካብ ህዝቢ፣ ንጉልባብ ካብ ኣህዛብ፣ ህዝቢ ኣይሁድ፣ ኣህዛብ ወፃኢ ካብ ኣይሁድ ዘሎ መጎልበብ ኣሎ። ኣብ ኣይሁድ ከ መጋረጃ ጽሑፍ እናንበቡ ዘይርድኦም ብሓሰውቲ መምሃራን ተደናገሩ፣ ጠውዮም ጠዋውዮም ነቲ ጽሑፍ ዝገልበጡ ገልቢጥዎም ከዓ እግዚኣብሔር። ስማዕ፣ ብዘይካ እቲ ንሕና ዝሰበኽናዮ ዝሰብኽ እንተልዩ ዋላ መልኣኽ ካብ ሰማይ እንተኾነ ውጉዝ ይኹን ርጉም ይኹን ኢሉ ገላትያ ምዕራፍ 1 ካብ 6 ክሳብ 10 ኣንብቦ። ኣነ ንሰብ ባህ ከብል ኢለ እንተዝኸውን ባርያ ክርስቶስ ኣይምኾንኩን ነይረ። ንሰብ ባህ ከተብል እሞ ከይከዱኻ፣ ብልዓኻ ከይጎድለካ፣ ገንዘብ ከይጎድለካ፣ ጥቕምኻ ከይጎድለካ ክጠፍእ ኢኻ እብለካ ኣለኹ። ክጠፍእ ኢኺ። ንዕኡ ትኽተል ኢኺ፣ ክጠፍእ ኢኺ። ንዕኡ ትኽተል ህዝብኸ ክጠፍእ ኢኻ። ኣንብቦ ኢሳይያስ ናይ ኣህዛብ ከዓ የንብብ ኣለኹ። ኢሳይያስ ምዕራፍ 60 እንታይ ይብል? ትንቢት ኢሳይያስ ምዕራፍ 60 እዚ ቃል እዚ ኣንቢበ ክንውድእ። ብርሃን ክመጽእ ኢልዋ ነታ ቤተ ክርስቲያን ወይ ድማ ንየሩሳሌም። ክብሪ እግዚኣብሔር ከዓ ወፂልኪ እሞ ተንስእ ብርሂ፣ እንሆ ጸልማት ንምድሪ ጣራኸ ንህዝብታት የጎልብቦም። ግናኸ እግዚኣብሔር ኣብ ልዕሊኺ ክወፅእ፣ ክብሩ እውን ኣብ ልዕሊኺ ክረአ እዩ። ኣሕዛብ ናብ ብርሃንኪ፣ ነገስታት ምድሪ ከዓ ናብ ጸዳል ብርሃንኪ ምብራቕኪ ክመፅኦም ኢሉ። እግዚኣብሔር ይመስገን። ስማዕ፣ መጋረጃ ጉልባብ ግብረ ሐዋርያት 13 ኤልማስ ጠንቋሊ ነቲ ሰርጊዮስ ጳውሎስ ዝበሃል ካብ ምእማን ክኸልክሎ ንበዓል ጳውሎስ ንበዓል በርናባስ ምስ ከልከሎም መንፈስ እግዚኣብሔር መሊእዎ ንጳውሎስ፣ ኣታ ጸላእ ኩሉ ጽድቂ ክትጠው ትነብር ብሽም የሱስ ክርስቶስ ኢሉ ምስ ገንሖ ጣቓን ጸልማትን ወዲቕዎ። ብጠንቆልቲ፣ ብሓሰውቲ ፍልስፍና፣ ብሓሶት ትምህርቲ ኣብ ኣሕዛብ፣ ኣብ ኤሮጳ፣ ኣብ ኣሜሪካ ጎልቢብዎም ዘሎ መጋረጃ ሓሶት ትምህርቲ፣ ሓሶት ጥንቆላ፣ ኣጋንንቲ ብዓድኻ ነዚ እውን ክቕንጥጦ ጎይታ ናብ የሱስ ንዓ። እግዚኣብሔር ተመስገን ይኹን። ቆሎሴ እዚ ቃል እዚ ጽሒፍዎ ኣሎ። እንታይ የጎልብቦም? ንኣሕዛብ ነቲ ምስጢር ክርስቶስ ከይረኽብዎ፣ ድሓርከ ነቲ ቃል ከይግለጸሎም። ክልተ ንክርስቶስን ካብ 1 ስጋ 4 ቆሎሴ ካልኣይ ምዕራፍ ፍቕዲ 8 ኸ ፍልስፍና ዓለም ናይ ኣጋንንቲ ትምህርቲ ኣጎልቢብዎም። ነዚ ዝቐድድ ስም የሱስ፣ ቃል የሱስ፣ ደም የሱስ፣ ወንጌል የሱስ እዩ እሞ ናብ የሱስ ንዓ። ዝወድሓንኩም፣ ዝወድሓንካ፣ ዝወድሓንኪ። እግዚኣብሔር ይመስገን። ቆሎሴ ምዕራፍ 2 ኣንቢብካ ካብ 1 ስጋዕ 8 ተረዳእ። ኣሜን።